ግንቦት 22 بفقሪ ምምልላስ ከምቲ ክርስቶስ ዘፍቀረኩም ነፍሱን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ ከምኡ بفقሪ ተመላለሱ ኤፌሶን ምዕራፍ 5 ፍቅዲ 2 ፍቅሪ ስምዒት ጥራይ ኣይኮነን ኣነባብራ እዩ እቲ ፍቅሪ ዝኾነ ጎይታና ትርጉም ፍቅሪ ብግብሪ እዩ ኣርዩና ከም ሰዓቢ ክርስቶስ بفقሪ ተመላለስ ነቶም ኣብ ከባቢኻ ዘለው ሕያውነትን ትዕግስትን ጸጋን ኣርእዮም ጸሎት ጎይታ ከምቲ ኢየሱስ ዘፍቀሮ ገይረ ክፍቅር ሓግዘኒ ቃላተይን ተግባራተይን ፍቅርኻ ዘንጸባርቕ ይኹነለይ አሜን